عزو سلامتنا تقبلوا زخوبركم تقاتل تي تيغراي هورايزن نزل زبلنا يوم زينات انه فلما كان دارساته نسمعكم من قصة تيغراي بحالو تحبرت افريقا مس من قصة ايتيبيا خمايات وكيلاتو جيرال صادقان جبرن ساين اتو جيتا جوردان مخانوم اللاو غيرو حبرت افريقا بمن قصة تيغراي زقرب متصوعة تام قرات تصابو بقوة تخم زقبلو قليسهم ኢትዮጵያውያን ንጻዊ ሰላም መንግስት ትግራይ ይቃወሙሉም ኤርትራ ግጭት ኢትዮጵያ ከመግዳድ ከተቆጠበ አሜሪካ አተሐሳሲባ ወድፍራት ሀገራት በወገን ትግራይ ዘቀረበ ጻውዒት ሰላማው መፍትሂ ንይዱም ኤርትራ ነት መስርሕ ልዝብ ኢትዮ ትግራይ ልዑል ስጋት ከመዘለው በመጥቃስ በአግኡ ነጽጋቶም አረሳቶ ተካተል ጾን ህኩም ኮብራ ሰማዕትና ዘዝራቱ ይሰብ መንግስት ትግራይ በሐለት ህብረት አፍሪካ መስ መንግስት ኢትዮጵያ ከመያየት ወኪላቱ ጀራል ጻርቃን ገብረትን ሳይን አቶ ጌታቸው ረዳን መኳኖም አላው ገይሩ መንግስት ትግራይ ተማልብ መገድ ቤት ጽህፈ ዝምድና ትግራይ አብዞ ጾደብዳ በነቲ አብለለ ትግራይ ተአወጀ ኩናት በሰላማው መገድን መፍታህ በዘለው መርገጺ በመገዲ አፍሪካው ህብረት ንዝገበር ልዝብ በወግዕ ተቀብሉ መንግስት ትግራይ ወኪሎም ዝላዘው ዲፕሎማሲኛ አድማ ጀራል ጻርቃን ገብረትን ሳይን አቶ ጌታቸው ረዳን መኳኖም በወግዒ አፍሊጡም ደብዳበ ቤት ጽህፈ ዝምድና ትግራይ ከመዘነጽሮ በሀገ መንግስት ትግራይ ኢትዮጵያን በሐፈሻ ህዝብ ትግራይ ድማ በፍላይ ድምጽ ተኽሲ ዝስማዓሉ ኩናት ንኸይህሉ በመግባር ሰንከዕጽዋን ሰነት ሰብአው ሓገዝን ሳቀ ህዝብ ትግራይ ንኸይህሉን ክብል ኣፍሊጡሎም ከንዝኾነ ድማ መንግስት ትግራይ ብሓልዮት ኣፍሪካዊ ሕብረት ዝካየድ ልዝብ ንምስታፍ ድሉ ኮይኑ ኣሎ ዝበለት መግለፂ ጥጡሕ ባይታ ሰላም ንኽፍጠር ዝግበር ደውታ ኩናትን ብህፁፅ ዝግበር ዘተ ሰላምን ንኽሳለጥ ክንሰርሕ ቁርባት ኢና ክብል ኣነፂሩ መንግስት ትግራይ ሕጂ ተፈጢሩ ዘሎ ግጭት ብሰላማዊ መገዲ ንምፍታሕ ደጋጊሙ ክሓትት መፅንሑ ዘዘኻኸረ መግለፂ ቤት ፅሕፈ ዝምድና ትግራይ ኣብ ፅላል ሕብረት ኣፍሪካ ዝግበር ልዝብ ዘተኣማምን ሰላም ክፈጥር ከም ዝፅበ ድሕር ምግላፅ እቲ መስርሕ ምሽምጋል ሓብራዊ ተቐባልነት ዘለዎም ሰብ ባት ዝፅምብር ምዃኑን ኣረጋጊፁም ዓለም ለኻዊ ተዓዘብቲ መስርሕ ትልዝብ ድማ ተላዘብቲ ኣካላት ንሓድሕዶም ምትእማን ንኽፈጥሩ ኣብ ከይዲ ሰላም እምነት ክህልዎምን ዝኣተውዎ ቓል ክትግብሩ ዓለም ለኻውያን ሰብ ሞያ ነተኣማንነት መስርሕ ሰላም ኣገዳሲ መምርሕን ምኽርን ክህቡ ምዃኖም መግለፂ መንግስት ትግራይ ኣስሚሩሉ መግለፂ ቤት ፅሕፈ ዝምድና ብተወሳኺ ነታ ኣስካሕካሐይ ኩናት ዘለቐ ፍታሕ ንምምፃእ ዝከኣል ብሰላማዊ ምይይጥ ጥራይ ምዃኑ ኣዕሪና ንኣምነሉ ጉዳይ ዝበለ ኮይኑ ስምምዕ ተኽሲ ደው ምባል ስዒቡ ቐጻሊ ስጉምቲ ንኹሉ ዝጠምር ስምምዕ ተኽሲ ደው ምባል ክግበርን ሱታፊ ኩሉ ዝረጋገጸሉ ፖለቲካዊ ዘተ ኣብ መበገስ ናይቲ ኩናት ተመርኩስካ ፍታሕ ማሃብን ኢሉ መንግስት ትግራይ ብቕልጡፍ ጉጅለ ተላዘብቲ ኣዳልዩሎ ዝበለት መግለፂ እቲ ጉጅለ ልኡኽ ጀነራል ጻድቃን ገብረትንሳኤን ኣቶ ጌታቸው ረዳን ሓዊሱ ኣብቲ ብቐጻሊ ዝካየለዚ መንግስት ትግራይ ክውክሉ ስልጣን ተዋሂብዎም ኣሎ ምባሉ ራጊጹም ዶክተር ደብረጽዮን ገብረ ሚካኤል ንባይቶ ጸጥታው ድሕረት ሀገራት ኣብ ጸሓፎ ደብዳበ ግዝኣታዊ ሓድነት ትግራይ ክምለስ መሰረታዊ ኣገልግሎታት ክምለሱ ሰብኣዊ ሓገዝ ፕሮቶኮል ብዘሎ ኣገባብ ብዘይገደብ ክኣቱ ሰራዊት ኤርትራ ብህፁፅ ክወፅ ኣለዎ ክብል ኣፍሊጡ ነይሩ ኣብዚ ሰሙን ካብ መቐለ ክልተ ላዕለ ተወከልቲ መንግስት ትግራይ ብነፋሪት ሕብረት ሃገራት ናብ ጅቡቲ ከም ዘቕንዑን ምስ ወኪላት መንግስቲ ብልፅግና ኣብ ጅቡቲ ድማ ምስጢራዊ ዘተ ከም ዝተገብረ ተንታኒ ፖለቲካ ምብራቅ ኣፍሪካ ረሺድ ኣብዲ ገሊጹ ምንባሩ ይዝከር ሕብረት ኣፍሪካ ብመገዲ መንግስት ትግራይ ዝቐረበ መፀዋዕታ ምቁራፅ ተፃብኦ ብእወታ ከም ዝቕበሎ ገሊጹ ሕብረት ኣፍሪካ ኣማስዮ ዘውፅኦ መግለፂ መንግስት ትግራይ ብሕብረት ኣፍሪካ ኣብ ዝምራሕ መስርሕ ሰላም ክሳተፍ ቅሩብነት ምርኣዩ ዝነኣድዩ ክብል ገሊጽዎ ኣሎም ኣቦ መንበር ኮሚሽን ሕብረት ኣፍሪካ ሙሳ ፋቂ መሃማት መንግስት ትግራይ ነቲ ግጭት ብሰላም ክውድእ ድልው ምዃኑ ዘርኢ ምዃኑ ገሊጹ ንሰላማዊ መፍትሒ ፅቡቕ ዕድል እዩ ዝበለ ሙሳ ፋቂ መሃማት ክልቲኦም ወገናት ብህፁፅ ምቁራፅ ተፃብኦ ክእውጁ ብሕብረት ኣፍሪካ ኣብ ዝምራሕ ዓለም ለኻውያን መሻርክቲ እውን ኣብ ዘለውሉ ቀጥታዊ ዘተ ንክጅምሩ ፀዊዑም ክልቲኣቶም ወገናት ዘረኣይዎ ዘተባብዕ ተበግሶ ንሰላምን ርግኣትን ከምኡን ልምዓቲ ሃገር ሓጋዛይ ምዃኑ ዝገለፀ ሕብረት ኣፍሪካ ክልቲኦም ወገናት ሰማምዕሎም ኣካላት ማሕበረሰብ ዓለም ክካተቱ ምዃኖም ውን ኣፍሊጡም ሕብረት ኣፍሪካ ካብ ዝሓለፈ ዓመት ጀሚሩ ኩናት ትግራይ ብሰላማዊ መገዲ ንምውዳእ ኢሉ ንኦሊሰንጉን ኣባሳንጆ ፍሉልኡ ክመዚዙ ክንቀሳቀስ እኳ እንተፀንሐ ንድሕሪ 6 ዋርሒ ፀንሕ ምቁራፅ ተፃብኦ ኣብ ወርሒ ንሓሰ መንግስቲ ኣብይ ኣሕመድ ጥሒስዎ ምስ ኤርትራ ኣብ ልዕሊ ትግራይ ዳግም ኩናት ከም ዝጀመረን ፃዕርታት ሕብረት ድማ ከምዘይተዓወተን ይፍለጥ መንግስቲ ትግራይ ንዝሓለፈ እዋናት በቲ ሕብረት ኣብ ዝግበር ዘተ ኣይንሳተፈን ምክንያቱ ኦሊሳጉን ኦቦሳንጆ ኣይንኣምኖን ክብል ፀኒሑ እዩ ቅድሚ 3 መዓልትታት ኣቦ መንበር ሕብረት ኣፍሪካ ሙሳ ፋኪ መሃማት ዕድመ ስልጣን ኦሊሰንጉን ኣባሳንጆ ከምተናውሐ ገሊጹ ነይሩ ዳግም ኩናት ምጅማሩ ስዒቡ ኣሜሪካ ፍሉይ ትኩረት ሂባ ዝሰርሓሉ ፅንሐት ኩና ኣብዝሓለፈ ሰሙን ድማ ፍሉይ ልኡኽ ኣሜሪካ ማይክ ሃመር ኣብ ኢትዮጵያ ቀኒኑ መራሕቲ ትግራይን ኢትዮጵያን ረኺቡ ከም ዝዘራርበን
ኣብ ጅቡቲ ድማ ንወከልቲ ክልቲኦም መንግስታት ረኺቡ ከም ዘዘራረቦምን ይዝከረሩ። ኢትዮጵያውያን ንፃውዒት ሰላም መንግስቲ ትግራይ ይቃወመሎም። ብወገን መንግስቲ ትግራይ ዘቕረበ ውሳነ ምቁራት ተፃብኦ ሰበ ስልጣን ብልፅግና ኣይፋል ክብል ጀሚሮም ኣለዉ። ሚኒስተር ሰላም ብልፅግና ዝኾነ እታየ ደንደኣ ሰላም ክወረድ እንተኮይኑ ሓይልታት ምክልኻል ትግራይ ዕድቁ ክፈትሓለዎ ክብል ፅሒፉ። ኣምባሳደር ኢትዮጵያ ኣብ ኩቤት ስሎማን ደደፎ ብወገኑ ምስ ወያነ ሰላም ኣየድልን እዩ ወያነ ክጠፋእ ኣሎ እቲ ዘቕረቦ ፃውዒ ሰላም ቀልድ እዩ ክብል ገሊፅዎም። ካልኦት ሰበ ስልጣን ብልፅግና እውን እቲ ፃውዒ ሰላም ምቁራፅ ተፃብኦን መንግስቲ ትግራይ ኮርኪሕዎም ከም ዘሎ ይገልፁ ኣለዉ። ዓሻን ተኽቢርካዮ ዝፈርሕካዮ መስለኹም ዝበሃል ሰበ ስልጣን ብልፅግና እቲ ኣብ ኩሎም ዓውደ ግንባራት ምስ ኤርትራ ኮይኖም ዝኸፈትዎ ወራር ብጅግና ሰራዊት ትግራይ ዝበፅሖም ከቢድ ስዕረት እኩል ሓበሬታ ዘለዎም ኣይመስሉን እዮም። ይኹን እምበር መንግስቲ ኢትዮጵያ እውን ዕላዊ ኣዋጅ ምቁራፅ ተፃብኦ ክገብር ከም ተሰማምዐ ዝግለፅ ዘሎ ኮይኑ ኣብ ቀፀልቲ ሰዓታት ድማ መግለፂ ከውፅእ ኤርትራ እውን ክትወፅእ ክፅውዕ ብኣሜሪካ ተገዲዱ ከም ተተሓዘ ይግለፅ ኣሎ። ጀጋኑ ሓይልታት ምክልኻል ትግራይ ብኩሉ ኣንፈታት ኣብ ልዕሊ ትግራይ ተኸፍተ ዳግማይ ወራር ብዘተኣማመን መገዲ ክብርዕን ብምግባር ፀላእቲ ሕቆኦም ብምስባር መጠነ ሰፊሕ ክሰራታት ክኸፍሉ ኣገዲድዎም ከም ዘሎ ይግለፅ ኣሎ። ተዓዘብቲ ከም ዝብለዎ መንግስቲ ትግራይ ኣቕሪቦዎ ዘሎ ፀውዒት ሰላም መርኣያ ሰዕራይነትን ዋላ ምስ ገዚፍ ሓይሉ ኮይኑ ንሰላም ዘረኣይ ቁርብነት ምኳኑ እዩ። ይኹን እምበር ብወገን ኣዲስ ኣበባ ነቲ ፀውዒ ሰላም ከም ስዕረት ዝቆፀርዎ ይመስል ኣሎ። ኤርትራ ግጭት ኢትዮጵያ ካብ ምግዳድ ክትቁጠብ ኣሜሪካ ኣተሓሳሲባ። ፀሓፊ ጉዳያት ወፃኢ ኣሜሪካ ኣንቶኒ ብሊንከን ብምክንያት ሓድሽ ዓመት ኣቋፅራ ግእዛብ ዘውፅኦ መግለፂ መንግስቲ ትግራይ ውግእ ደው ንምባል ዘይተፈትሑ ፀገማት ብዘተ ንምፍታሕ ዘለዎ ቁርብነት ነተባብዒ ኢሉ። ሕብረት ኣፍሪካ መንግስቲ ትግራይን መንግስቲ ኢትዮጵያን ናብ ዘተ ክቐርቡ ዝገብሮ ዘሎ ፃዕሪ እውን ይኢድሎም። ኣንቶኒ ብሊንከን ኤርትራ ትኹን ካልኦት ሃገራት ኣብ ኢትዮጵያ ዘሎ ግጭት ከም ምግዳድ ክቁጠባ ኣተሓሳሲቡ። መንግስቲ ኢትዮጵያውያን ኣብ ዝኾነ ይኹን ቦታ ኣብ ዝኾነ ይኹን ግዜ ንምልዛብ ቁርቤ ከም ዝበለ ዝዘኻኸረ ፀሓፊ ጉዳያት ወፃኢ ኣሜሪካ ኣንቶኒ ብሊንከን ኣብ ኢትዮጵያ ዝካየድ ዘሎ መስርሕ ሰላም ማሕበረሰብ ዓለም ክሕግዞ እውን ፀዊዑም። ኣሜሪካ መራሒ ትግራይ ንኢትዮጵያ ናብ ሰላም ክምለሱ ልዑል ፀቕጢ ኣብ ምፍጣር ትርከብ ኣላ። ይኹን እምበር ፀሓፊ ሚኒስትሪ ጉዳያት ወፃኢ ኣሜሪካ ኣንቶኒ ብሊንከን ኤርትራ ብህፁፅ ካብ መሬት ትግራይ ክትወፅእ ኣብ ዘርግሖ መግለፂ ኣይፀውዕን። ሕጂ እውን ብልኡላውነት ግዛኣታዊ ሓድነት ኢትዮጵያ ዝብል ተደጋጋሚ ንብዙሓት ዘሰልችው መግለፂታት ኣሜሪካ ኣብ ባይታ ንዘሎ ፀገም ኢትዮጵያ ኣብ ግምት ዘይእተወ እዩ ይበሃል ኣሎ። ኢትዮጵያ ልኡላውነትና ተታሒሱ ገዛእ ፈቓዳ ንኤርትራ ሕሊፋ ዝሃበት ህዝቢ ትግራይ ብሰራዊት ኤርትራ ክጨፍጨፍ ዝገበረት ብዛዕባ ልኡላውነታ ክትዛረብ ሞራል ዘይብላ ሃገር ኮይናኣላ። ይኹን እምበር ኣሜሪካውያን ብዛዕባ እቲ ኣብ ኢትዮጵያ ዘሎ ሓቀኛ ፀገም ብትኽክል ክርድእዎ ወይ ክገልፅዎ ኣይደሉን እዮም። ኣብቲ ዝሓለፈ ሰውን ብመሪሕነት ፍሉይ ልኡኽ ፕሬዚደንት ጆ ባይደን ማይክ ሃመር ወከልቲ ክልቲኦም ተፃባእቲ ወገናት ኣብ ጅቡቲ ብምስጢር ከም ዘተዩ ክገለፅ ምፅንሑ ይፍለጥ። ውድብ ሕቡራት ሃገራት ብወገን ትግራይ ዝቐረበ ፀውዒት ሰላም መፍትሕ ንኢሉ ወሃበ ቃል ዋና ፀሓፊ ሕቡራት ሃገራት ኣንቶኒ ጉተረዝ ስቴፈን ጁጅሪ ካብ ዘውፅኦ መግለፂ መንግስቲ ትግራይ እቲ ኩናት ብሰላማዊ መገዲ ክፍታሕ ብምቁራፅ ተፃብኦ ክውዳእ ዘለዎ ድልውነት ዝነኣዱ ክብል ገሊፅዎ ኣሎም። ኣብ ትሕቲ መሪሕነት ሕብረት ኣፍሪቃ ዝግበር ዘተ ንምቕራብ ድሉ ምዃኑ እውን ኣንቶኒ ጉተረስ ንኢዱ። እዚ ዕድል ድማ ኩሎም ተፃባእቲ ወገናት ሰላም ንምውራድ ግጭት ደው ንምባልን ዘተ ንምጅማርን ክጥቀምሉ ኣንቶኒ ጉተረስ ፀዊዑሎም። ክልቲኦም ወገናት ኣብ ምትእማን ተመርኮሰ ብሓልዮት ሕብረት ኣፍሪቃ ኮይኖም ብዘይ ምድንጓይ ናብ ዘተ ክኣቱ ባይታ ክጣጣሐ ፀዊዖም። ውድብ ሕብራት ሃገራት እውን ሕብረት ኣፍሪቃ ነቲ ዘካየዶ መስርሕ ሰላም ዘድሊ ሓገዝ ከም ዝገብር መግለፂ ኣንቶኒ ጉተረስ ኣመልኪቱ። ኤርትራ ነቲ መስርሕ ልዝብ ኢትዮ ትግራይ ልዑል ስጋኣት ከም ዘለዋ ብምጥቃስ ብኣግኡ ነፂጋቶም። ኤርትራ ነቲ ትማል ዕላው ዝተገብረ ብሕብረት ኣፍሪቃ ዝምእከል ዘተ ሰላም ትግራይ ኢትዮጵያን ናይ ሰላም ሓሸውየ ኢላ ዝገለፀቶ ክትከውን ከላ ካብ ሓደ ፈፂሙ ሩስን ውግእ ዝግበር ዘሎ መስርሕ ሰላም ክሳርኡ ዘኸፍአ ምዃኑ ኣብሪሃላ። ኤርትራ እዚ ሰላም ንመን ከም ዝሃስን ሓደገኛ መዘዝ ኣለዎ ብምባል ብንፁር እኳ እንተዘይገለፀት ብኢደው ዝሪ እዚ ሰላም ግብራዊ እንተደኣ ኮይኑ ስርዓት ኤርትራ ኣብ ሓደጋ ዘውድቕ ምዃኑ ዘእንፈት መግለፂ ኣውፅያላ። ጎኒ ጎኒ እዚ ሳልሳይ ዙርያ ዕንደራ ወያነ ኣብ ጅቡቲ ብቕሉዕ ሚስጢር ዝርርብ ሰላም ዝተባሃለ ክካየድ ቀኒ ኢሎ ወያነ ድማ ኣፍሪካዊ ሕብረ ዝመርሖ ዝርርብ ሰላም ክቕፅል ናፈቆስ ሰላም ዘለዋ ክትመስል ብዘቕፀልፅል ቃላት ድሮ መግለፂ ኣውፅያላ ዝበለ መግለፂ ህግደፍ መንግስቲ ኢትዮጵያ በቲ ሓደ ምሳና ተማኺሩ ኩናት እናገበርና ብምስጢር ምስ መንግስቲ ትግራይ ምዝራቡ ናይ ነገር ጥዕና ይኮነን ዘስምዕ ሕርቃን ዝተሓወሶ መግለፂ ኣውፅኢሎም። እቲ መግለፂ ስርዓት ኤርትራ መንግስቲ ትግራይ ትማለብ ዘውፅኦ ደብዳበ ንጀነራል ፃድቃን ገብረትንሳኤን ኣቶ ጌታቸው ረዳን ጉጅለ ልኡኽ ሰላም ክመርሑ ከምዝመዘዞም ብወግዒ ዝገለፀ ኮይኑ ኤርትራ ነዚ ደብዳበ ህወሓት ኣብቲ ኮሚቴ ዝርርብ ሰላም ምስ ኣፈኛ ጌታቸው ረዳ
نجنرال ترکان میسون برا فلیزی ولت ریای خط بالجلیس آتوم. ارتاح و حت برد کور دالو تزیکو اینو مسرح سلام حرقنی سعبینا لو مبل. سرعت معرق دیکا و هوکتن کنیت و سا منبر کم زیک آل زحاسب مخوانن. کلیتی آم انگسات نتتر رادی آم نهلا و حرقای رو خم زحاسب بزی حب بحاسب مخوانو. آن تیرو لام. ز خبر کم تقاتل تی تقرای هورایزن نزعل زبر نیام زینات ز تقاتل و سنا حکوم مسل نیرو. كل جزية حدشن أو أناون حبرتها مستدليو حريقهم تقرأي هورايزن قبرو شغلنا سبسكرايب زي قبركم ما سبسكرايب بمقوار حدش حبرتها تترخبو تقوليكم سلام.